እስቲ ሓደ ግዜ ሰብ ገዛ ዝኾንኩም ናብ ሓደ ስብስብ በሉ። እወ፣ እንኳዕ ዳሕና መጻኹም። እዚ ዕዳጋ መቐለ እዩ። ሎማዓንቲ እንሪኦ ሰራሚክ፣ ሲሚንቶ፣ ቴንዲኖ፣ ሓሸዋና ጸጸር፣ ብተወሳኺ እውን ብሎኬት ሓዊሰ እዚ ሙሉእ ዝኾነ ኢንፎርሜሽን ክህበኩም እየ ማለት እዩ። ሎማዓንቲ ሶኒ ስለ ዝኾነ ብደንቢ እስካዕ መወዳእታ ተኸታተሉኒ ማለት እዩ። ላይክና ለላ 1000 ነቲ፣ ከምዛ ንፈልጣ ኩሉ ግዜ 1000 ነቲ እዩ ላይክና። ካብኡ ለለ ብተወሳኺ ናብ 10,000 ንክንኣቲ ንእሽተይ ሰባት ኢና ቀሪና ኢና። ኩልኹም ብተኻእለኩም መጠን ሰብስክራይብ ዘይገበርኩም ሰባት ንዓየ ድጋፍ ስለ ዝኾነ ኩልኹም ሰብስክራይብ ግበሩ ማለት እዩ። ኸዚ ቀጥታ ናብ ፕሮግራመይ ክሓልፍ እዩ። ኸዚ ንቐጽል። ስለዚ ሎማዓንቲ ካብ ካልኦት መዓልታት ፍልይ ብልበለ ብናይ ሲሚንቶ ዋጋ ኢና ንጅምር። ሲሚንቶ ህንደይ ከም ለሎ ሎማዓንቲ ክነግረኩም። ሲሚንቶ ከም ተዓዘብኩሞ ተኾይኑ ካብ ካልኦት ዝነበሩ ዝሓለፉ መዓልታት ብጣዕሚ እዩ ወሲኹ ለሎ። እዚ እንታይ እዩ ወሲኽዎ ልብል ነገር ከይኸድና ርሑቕ፣ ሲሚንቶ ግን ናይ ሎማዓንቲ ዕለት 9 ወርሒ 10 2017 ዓመተ ምህረት ሶኒ መዓልቲ ለሎ ህንደይ ከም ዝኾነ ንርኢ ተለና። ሲሚንቶ ሎማዓንቲ ህንደይ ውዒላ ተልኹምኒ፣ 1450 ሎማዓንቲ እናተሸጠ ውዒሉ እኒኦ። 1450 ካብ ችርቻሮ ሰባት ዝሸጥዎ ኣብ ከተማ ዝለዓለ ዋጋ እዩ ማለት እዩ፣ ከተማ መቐለ። እዚ ማለት ግን ካብ በሪ ከይኮነ ካብ ናይ መሰቦ በሪ ካብ መኪና ወይ ድማ ንግሆ ቅንስ ለበለ እዩ። ካብ 1430 ወይ ድማ 40 ኣከባቢ ይበጽሕ እዩ። እዚ ለለ ግን ካብኡ ክገዝእልኩም ትደልዩ ሰባት ሃሊኹም ኮንታክት ግበሩና ምትፈለጥ። እዚ ክብለኩም ተለኹ ግን ብፍላይ በዝሒ ትደልዩ ሰባት ትኾንኩም ናብ ከባቢ 300 ኩንታል ልዕሊኡ 400 500 ተብፅሑ ተሃሊኹም ወይ ድማ ብግሩፕ ኮንኩም ትመፁ ተሃሊኹም እዚ ብጣዕሚ ቅናሽ ክፈጥር ስለዝኽእል ተትኾኑ ንዓየ ብጣዕሚ ሓሪፍ ክኾን ይኽእል እዩ። ምኽንያቱ ንበዝሒ ኣውፂና ንትራንስፖርት ሓዊስኻ ንምልኣኽ ቀሊል ስራሕ ስለ ዝኾን ማለት እዩ። እዚ ልብለኩም ለኹ ነገር ኩሉ ብደንቢ ኣዳሚፅኹም ሓዙኑ ማለት እዩ። ስለዚ በዝሒ ተኾንኩም ወይ ድማ ኣርባዕተ ሓሙሽተ ኮንኩም ብሓደ ትመፁ ተሃሊኹም ግን ኣናጉርኒ ውሽጢ መስመር ብደንቢ ገዚኤ ክልእኸልኩም ይኽእል እዩ ማለት እዩ። ትራንስፖርት ላይ ዓብዪ ዝኾነ ለውጢ ዋጋ ስለ ዘለዎ ማለት እዩ። ስለዚ ኸዚ ቀጥታ ናብ ኢና ንሓልፍ፣ ናብ ናይ ቴንዲኖ ዋጋ ኢና ንሓልፍ። ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ንርአ። ስለዚ ቴንዲኖ ካብ በዓል 8 ንጅምር ተለና በዓል 8 800 ቅርሺ እናተሸጠ ይርከብ። በዓል 8 800 ቅርሺ፣ በዓል 10 ድማ 1230፣ በዓል 10 1230፣ በዓል 12 ድማ 1780፣ በዓል 12 1780፣ በዓል 14 ድማ 2400፣ በዓል 14 2400፣ በዓል 16 ድማ ናብ መወዳእታ 3110 ማለት እዩ። እዚ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዋጋ እዩ። እዚ ግን ናብ እንታይ እዩ ትልኹምኒ? ናብ ኣዋሽ እዩ። ኣዋሽ ናብ ውሽጢ ዓዲ ማለት እዩ። ቴንዲኖ እዩ ዋግኡ ማለት እዩ። ናብ ቱርኪ ትደልዩ ሰባት ሃሊኹም ጠፊኡ እኒኦ ቱርኪ ኣብዚ ኸዚ ሰዓት። ኣብ ብዙሕ ቦታ ዚረ ጠይቐ ነይረ፣ ግን ኣብ መብዛሕትኦም ለለዉ ኣብዚ ኸዚ ሰዓት ናይ ኢትዮጵያ ኣዋሽ ስለዝኾነ እዚ ዋጋ እዚ ናይ ኣዋሽ ቴንዲኖ እዩ ማለት እዩ። ቱርኪ ትደልዩ ሰባት ሃሊኹም ግን ንእሽተይ ተዓገሱኒ፣ ኣብ ናጋ ወይ ድማ ኣብ ድሕሪ ናጋ ለቕርቦ ፕሮግራም የርኢ ከቕርበልኩም እየ ማለት እዩ። እዚ ግን ናይ ኣዋሽ ቴንዲኖ ለሎ ዋጋ እዩ ማለት እዩ። ስለዚ እዚ መስል ና ቴንዲኖ ለሎ ዋጋ። ሕዚ ቀፂልና ናብ ናይና ንሓልፍ፣ ናብ ናይ ሰራሚክ ዋጋ ንሓልፍ። ሰራሚክ እውን ንርኢ ተለና ናይ ውሽጢ ዓዲ ና ደገ እሱ እውን እንታይ እዩ 60 ብ60 እና 30 ብ30 ዝበሃሉ ክልቲኦም እዚኦም ናይ መረባ፣ ናይ ውሽጢ ሳሎን፣ ናይ ኪችን ክኾን ይኽእል እዩ። እዚ ኩሉ ሓዋዊስና ክንደይ ከም ለሎ ዕዳጋ ንርኢና ማለት እዩ። ስለዚ ካብ 60 ብ60 ንጀምር። 60 ብ60 ክንደይ ወፅሑ ተልኹምኒ፣ 60 ብ60 ና ደገ ተኾይኑ ካብ 2550 ጀሚሩ ክሳብ 2630 ከባቢ ለሎ ዕዳጋ እኒኦ ማለት እዩ። እዚ እውን እንታይ እዩ ተልኹምኒ ከከም ዲዛይኑ ንዓል ዝኾነ ኣፈላላይ እኒአዎ እዩ። ከም ልብለኩም ኩሉ ግዜ እዚ ና ደገ እዚ ና ህንዲ ሰራሚክ እዩ። እሱ እውን ከከም ዲዛይኑ ንዓል ዝኾነ ናይ 20 ቅርሺ፣ 30 ቅርሺ፣ 40 ቅርሺ ኣፈላላይ ይፈጥር እዩ። ግን መብዛሕትኦም ግን ካብ 2650 ጀሚሩ ክሳብ 2630 ከባቢ ለሎ ኢኹም ተግንይዎ እዚ ዕዳጋ ማለት እዩ። ከም ደስ ዝበለኩም ካብዚአን ዋጋ እዚአን ጀሚረን መሪፅኹም ምውሳድ ትኽእሉ ኢኹም ማለት እዩ። እዚ ናምታይ እዩ? ና 60 ብ60 ንሳሎን ክኾን ንኽእል ቆንጆ ዝኾነ ሰራሚክ ና ደገ ማለት እዩ። ናይ ውሽጢ ዓዲ ኸ ክንደይ እኒኦ ተልኹም ለለ? ናይ ውሽጢ ዓዲ እዚ ለማፅ ተኾይኑ ካብ 1620 ጀሚሩ እናተሸጠ ይርከብ። ካብ 1620 ውሽጢ ዓዲ እናተሸጠ ይርከብ ማለት እዩ። እዚ እንታይ እዩ? 60 ብ60 ኮይኑ ለማፅ ኮይኑ ናይ ውሽጢ ዓዲ ማለት እዩ። ካብ 1620 ጀሚሩ እናተሸጠ ይርከብ። ናይ ሓርፋፍ ተኾይኑ ግን እዚ ሓርፋፍ መብዛሕትኡ ግዜ ከም ዝበልኩኹም ንዓበይቲ ወይ ድማ ህፃውንቲ ተሃልዮምኹም ክወድቆም ለይትደልዩ ሰባት ተሃልዮኹም ኢኹም ከምዚ ዓይነት ሰራሚክ ትጥቀሙ፣ እዚ እውን ካብ 1310 ጀሚሩ እዩ እናተሸጠ ዝርከብ ማለት እዩ። እዚ 60 ብ60 ኮይኑ ሓርፋፍ እና ለማፂ ዝበሃሉ ክልተ ዓይነት መማረፂ ስለለለው ማለት እዩ። እዚ ሓርፋፍ ግን ካብ 1310 ጀሚሩ እናተሸጠ ይርከብ። እዚ ዋጋ እዚ እስካዕ ናጋ ድሕሪ ናጋ ተግንይዎ ትኽእሉ ኢኹም። ደውሉ፣ ብኢሞ፣ ቴሌግራም፣ ዋትሳፕ መማረፂ ትረኽቡኒ ትኽእሉ ኢኹም ማለት እዩ። ስለዚ እዚ ዋጋ እዚ ናይ ሰራሚክ ናይ 60 ብ60 እዚ ይመስል። ናይ 30 ብ30 ኸ ንመረባ ልኾን ኣይኑ እዩ ወይ ድማ ክንደይ ይሽወጥ ኣሎ ተልኹም ለለ፣ 30 ብ30 ናይ ደገ ተኾይኑ ክንደይ እኒኦ ተልኹምኒ መናመረባ ማለት እዩ። 30 ብ30 ማለት ዘይተረደእኩም ሰባት ሃሊኹም እዚ ማለት እዩ። እዚ እውን ንመረባ ንጥቀመሉ ኢና መብዛሕትኡ ግዜ። ስለዚ እዚ ናይ ደገ ተኾይኑ ካብ 2940 ጀሚሩ እናተሸጠ ይርከብ። 30 ብ30 ናይ ደገ ናይ ሂንዲ ማለት እዩ። ካብ 2940 ጀሚሩ እናተሸጠ ይርከብ ማለት እዩ። እዚ ናይ ውሽጢ ዓዲ ግን ካብ 710 ጀሚሩ እናተሸጠ ይርከብ ማለት እዩ። ዓብዪ ዝኾነ ጋፕ እኒአዎ ወይ ድማ ኣፈላላይ እኒአዎም እዩ። ናይ ደገና ናይ ውሽጢ ክኾን እንተሎ እሱ እውን ካብ ደገ ክመፅእ ተሎ ብዙሕ ነገር ሓሊፉ ስለ ዝመፅእ ግዴታ እዩ ክውስኽ ማለት እዩ። ግን እዚ ዋጋ እዚ ግን ንመልክዕ ተደሊኹሞ ወይ ድማ ጥንካርኡ ካልኦት ካልኦት ነገሩ ኣብላጫ እኒአዎ እንድዩ። ግን ውሽጢ ዓዲ ግን ብጣዕሚ ለቆንጆ እዩ። ውሽጢ ዓዲ ለተደሊኹም በተለይ ዝለማፅ ዝኾነ ዝናመረባ ለላ ውሽጢ ዓዲ ለ ቆንጆ ዝበሃል እዩ። ምንም እንዱ ለኣክለ ፈላላይ የብሉ። ሞር ሻይን ዝገብር ወይ ድማ ለብረቕርቕ ዓይነት ሰራሚክ ተደሊኹም ኢኹም ግን ዝና ደገ ትጥቀሙ መብዛሕትኡ ግዜ ማለት እዩ። ግን እምበይ ውሽጢ ዓዲ ንባዕሉ ዝኾነ ኳሊቲ እኒአዎ፣ ብደንቢ ቆንጆ ዝኾነ ዓይነት እዩ ማለት እዩ። ስለዚ እዚ ዋጋ እዚ እኒአኩም ማለት እዩ። ናይ ደገና ናይ ውሽጢ ዓዲ ለሎ ዋጋ እዚ ይመስል ናይ ሰራሚክ ማለት እዩ። ስለዚ ኣብኣ ተለኹ ናመን ክነግረኩም፣ ሓሸዋና ፀፀር እንዲዮም ለሎ ክነግረኩም ማለት እዩ። ስለዚ ሓሸዋና ፀፀር ናጋ ንግሆ መፅዩ ናጋ ንግሆ ልድውል ሰብ ተተገንዩ ብ54,000 ልሽወጥ ሓደ ቢያጆ ዝኾነ ሓሸዋ እኒኦ ማለት እዩ። ብ54,000 ማለት እዩ። እዚ ማለት 56፣ 57፣ ካብ 58 ይኸይድ እኒኦ ሓሸዋ። ናጋ ንግሆ ልድውል ሰብ ተሃልዩ ግን በተለይ ኣብ ከተማ መቐለ ተኾይንኩም ፈጣን ክትወስድዎ ትደልዩ ሰባት ሃሊኹም እዛ ዕድል እዚኣ ትልልኹም ተጠቐሙላ፣ ደውሉለይ፣ ክልእኸልኩም እየ ማለት እዩ። ስለዚ ለሎ ዕዳጋ ተደሊኹም ካብ 56,000 እስካብ 57 ለሎ ተደራዲርኩም ትወስድዎ እኒኦ ሓሸዋታት። ቀይሕ ናይ ዓብዪ ዓዲ ሓሪፍ ዝበሃል ሓሸዋ ካብ 56 እስካብ 57 ለሎ እኒኦ። ናጋ ንግሆ ልድውል ሰብ ተሃልዩ ግን ብ54 ለግነኽዋ ሓሸዋ እኒኣ ንሓንቲ ቢያጆ፣ ደውሉለይ ማለት እዩ። ፀፀር ለለ ትደልዩ ሰባት ተሃሊኹም ሓደ ቢያጆ ፀፀር ኣብዚ ኸዚ ሰዓት 45,000 እናተሸጠ ይርከብ ማለት እዩ። ኣብ መቐለና ዙርያ ለለኹም ሰባት እዛ ዕድል እዚኣ ተጠቐሙላ። ኣብ ደገ ለኹምኩም ካብ መቐለ ወፃእ ለለኹም ሰባት ለለ ትራንስፖርት እንዲዮም ዝኾነ ምስኣ ደሚረ ክነግረኩም ስለዝኾነ ግድን ስለዝኾነ ማለት ኣፈላላይ ስለለለዎ ዓብዪ ዝኾነ ኣፈላላይ ስለለዎ እዩ። ስለዚ ናብ ደስ ዘለኩም ክልእኸልኩም ይኽእል እዩ፣ ችግር የብሉ። ዓዲግራት፣ ኣፅቢ፣ ናብ ደስ ዘለኩም ማይጨው ክኾን ይኽእል እዩ። ናብ ደስ ዘለኩም ቦታ ክልእኸልኩም እየ፣ ንስኹም ደውሉለይ ብቻ ማለት እዩ። ስለዚ ናይ ሎማዓንቲ ዝነበረ ፕሮግራምና እዚ ይመስል ማለት እዩ። ላይክና 1,000 ነቲ፣ ሰብስክራይብና ለለ ናብ 10,000 ልግበር ጉዕዞና ነጠናኽር ማለት እዩ። ኣብ ናጋ ፕሮግራመይ ተመሊሰ እስካዕ ልመፀኩም ሰላም ንዓኻትኩም ይኹን። ቻው።